سلام تخطاتلتنا الشانل كمي كان يخوم كمي تخونو سناي كتكونو ناي وتر من نيوتيو لومي حنت برتعز بلت عرستي نخلنا عقنا بقعزة هيوتنا كتسنينا تخليها زبلكو يحزة غريبة زلغو بارلو من ريو زلنا لومي كن ريو حسيمنا زلنا عرستي بزعبا قعزو نمرعا نحدار نفس وكفسب أبقى بوينت كمرعكم زلو بحنقولو كابت حبابيو زحازة نقرالو الزقن أبز حجو كوينا نريو خلنا كندي حدارات كيتجمروا بحثير جزية كفرسون كوتكون نريم علينا سلامنتاي بزح مغنياتات كل وي غليو حدا كابتك أن مغنياتات دما حمشتك كندردرينا بسنك بزوم مغنياتات تدريخو ويتدريخا ني مرعاز تخيز الله ويزخيز له ناي مودا كله تزل على مخانو كنفلتنا زينت بتازياتن قلينا بمستوعال كاب زي مستوعال كاب زي مفلات كم دما كابت عبابيانا تدريخنا نقبرن كن هلو زكاليو بتدقاقامون زرعيانات بتاتين سلازي استوعيلنا انترينايو كابز وزاي كمزولون انت فليتنا ما اسكن مرعلنا فليتنا كمرعون غلينا مرعا صبغ نقريو برديتن بتصبغ حسابن كاب صبغ مغنياتن زتبقسه مزخونيو بزين حمش نريانات بتات زتبقسه تخوينو جن حقوس كخونا يكونن عود كخونا يكونن مفراسو دما زي ترفيو سلازي كساب موداتا نفس وكف نبي كتريوا بتحتنا يعدم كمجمريا دما تا لايك تبل زلا بوينت لايك تبل زلا نعهارينكم تبقسو تا فيديونا بزحات من تنخد بتح سلازي كينا وعكو 5 very terrible reasons to get married to anyone حمشتي أزين حماقات مخنياتات نسب وين زخونه سب كتمرعو محسك موسان بزين مخنياتات تدريكا تخينكا جيجايو ينان بلزلنا حدا بحدا كنكيدنا let's go وطر حدا you feel pressured إذا أبزح سب تريا نسادما مبزحت سب نمرعاك خيط كله كاب محر صغطي نايستفل عليه سبات زبقس مزخونيو الزون أبزح حدارات ترى زعوت نجاريو إزي صغط كاب سدرا بيت كاب أبون أدين كون خل كاب حوات كاب محزود كاب عروخ كاب مكايتخا كاب قربابتخا كوتاس كاب كل خمات غليو كاب بيت غرسياكا I don't care صغط غيرو نسب نخمرعو نابزيد ليو ويكا نابزي تقربولو صغط غير كاتوزن تلخا ناي موداخن ناي انوات مفتعمن زل على تخولولو مخنياتو نفس وكفسب بناتو تحساسبات تخيلو زبالسيو ابزي نسو قربنا زلو غزي قديتكا وي دفافيكا تقبرغن وتيتو صبق ايكونيو. So, one of the major reasons people get married is because society has taught us that we should be married by certain age. حبرتسبنا زي أبانا أبحبش هطرعي بلي اللغون كل عينة حبرتسبات سرد زلويو سلزي أبقلنا عدما مزبط حكا كبودنا أبقال فلالي جن كنت مرعان لك تحلالي تمرعها كسافجي تمرعها زبل أزراربا نسب بزي لبو نابزوركبو كي تقربي بقى تدفع فيه كم زمرعو يزقبرو بفلاي زي استوعال تقوينو ويكا مستوعال تقول لسب بغليلو عبزي مسعودي عزي كعبتو يخيليو I feel like we will be more socially accepted if we are married كم دما انت تمريخا حدار تغيركا بقبول بحبرتسب كبرز وهابك تقبلنا زلكا كوينو خصم معاك يخيليو this is only a feeling سمعت رايكم كومو مالت غنايكون سلازي نعاخد سمعك ويكم خمس سمعك قبرها قوليهم الزت راي نزت راي نختركب الكام مرعون جيجا مرعاح ما غيكوننا نبزلنا سنهيلنا ونكريينا. Many cultures groom children into thinking that their end goal should be marriage. مبزحت حبرتسب نقولوا كعبي خلو أمودة تاكم مرعو خمزلهم علاماناتهم مفتنتا أب مرعى مخانو غيرو من عينة حبرتسبي كابيمت كفيلمتاتنا نرى مبزحت فيلمتاتنا حبشا راي وانتا يزبط كيدو سوريحو تماهيرو بين تمرعيو تقوال رخيبوا بين تمرعيو تمرعيا that's it اتهيوت أتا مرعى مفتنتا نايت علاما غيرهم يقربوا إذن جيجايو مخنياتو أتا مرعى مفلمتا ناي حدا عبي هيوتيا نزياينا نسعتا قول لك زي مرعى حانت معاتي وعليا ويكنا حدا معاتي بعاليا حدا رقنا يمولي وتاقع زيو زين كلته بفصل
نافلتنا ينجن أين السؤال لنا مبجحت سبنا تام على تمر أتري فوكس جير زخيد فيلم تات كتريو خلها كودو خلونا تمر عويات ود انت مالتي تزنو حز جمر زلو بدوتات أيريوني أيريو خانيم أي قلت وني مخنياتو أبتع بحمل كبا تعبا بيا خزلو نعويم amplify ويكا يجانو يقعد حوه سلازي نسخاون كم مخدكم كم تحسب يقبرها سلازي مبزحت جزء مرعى مفلس أمتنا يدخل علاماتك no that's wrong أيقونن مخنياتو مرعى مسجبركا اتزعبين بدعي هيوت كاف شعيز جمر زافل كختاتوا قد الله كاينا نبلدلنا I'm not saying marriage is wrong مرعى جيجا يحماغيو كترف هالوا أيقونن نبلدلنا نصبغ مخنيات بقبول مخنيات كابردي زبقس كخون علو إنا نبلدلنا زوم لو من ريوم زلنا بتاعتجن كاب مستوعل كان كابردي كان زبقس زي كونس كاب دقة بزمتك ساقط سلوت قبر زلها نايم فراس الدلو تحدار دما تمارعون زل على تقولوا له that's why دما بزو حدارات زفرس زلو نريو زلنا مالتي It's far from the marriage is a beautiful way to express loving commitment but only if your reasons are right ስለዚህ መርዓ ጽቡቕ ነገርን ሰናይ ነገርን እዩ እዚ ግን ብጽቡቕ ምኽንያት ኣብ ጽቡቕ ምኽንያት ተመርኪሱ ብቅኑዕ ሓሳብ ክግበር ከሎ ኢና ንብል ዘለና ቁፅሪ 1 ጻቕጢ ብናይ ዝተፈላለየ ዝመፀ ዝግበር ሓዳር ወይ ከዓ መርዓ ጌጋዩ መወዳእቱ እውን ጽቡቕ ኣይክኸውን እዩ 2 to solve relationship problems oh boy እዚኣ ከዓ እሞ ብተደጋጋሚ ኣብ ዝምዕብል ዓለም ትረአያ እዚኣ ወድን ጓልን ይራኸቡ ፍቕሪ ይጅምሩ ጽቡቕ ህይወት በቃ ሓውሓው ዘብል ፍቕሪ ክኸዱ ይጸንሑ ድሕሪኡ ከም መስርሕ ሓጎስጎስ ናይ ህይወት ይጅምር ምፍሕፋሕ ባእሲ ምስሓሓባት ዘይምርድዳእ ናበርትዕ ምስ ከደ ሽዑ ብገለ ምኽንያታት ትብል ነዚ ፀገማት ናትና ንምፍታሕ መርዓ ዘይንገብር እብል ሓደ ክልቲኦም ከዓ ይሰማምዑላ እቲ ፀገም ولا حنت استفتح نجار يبلون كم زلوا كن قال مرعى سجمات ناتخم زلوا خلوا مرعى عبو راي جيركا أبعدان عندي دان كاتو ماليس كانت تسجم كال لامباتو سخلوا مالتي مرعى مفتحي نايركبكا وكان يتقول زفرخا سجمات كخون أي كونيو سجم انت لك سجم كاخد فتح زلك أمبر مرعى بمقبار كاخد فتحه ويكشفنا مفتان it's a big mistake تمرعى نتيجة لك سجم قرب يقالحون مريض يبرتعون أمبر كفتحوا أيكني زي حجي ترأي بقى عبرتع مسحابا بأسن تتعنيهو سعود ما مرعى تغطيري مات ناقي good thing بناتي الرداء جيجايو مجمريا مسرت هاو تسأقام زلو كفتح كخلالو مخنياتو مرعى توسخ كسارا يدوسخ الكادلو دا أمبري كم تقوز دخل ولا حانت نقر يلا زلك كفل الليات سجمات بمرعى كشفن لك كم زي وصل لك وشتغى حميم كلها ويا وشتغى حميم كلها بدق فاشاس اللي بسعدة فاشاس اللي شفن كي حبيب كتحوي مالته يكون I know تبغى بالنت كي تخون تخليلك كم يكون تابلو تسعدة نجر كده دانسي نتبغى وشت زل قصلي بسعدة شركة خاتش شفنا زلها no ده من تلقينه بس عقبتي كتريه خدمة so exactly say نتسجماتك كشفني الكاميرا تقبر تلخا ويتقبر تلخي not a good reason جيجايو زدما جزلويو so you're still the same people أبتمرعى مع دهرتها مع تمرعى ولا حنت صغيرة لأن أنت مقدم زين بركة سباتي خاتغير تونكو صغير نتايو ناي بانك حسابك تحت وريد له ስለዚህ ፀገም ተነርካ ደን ፀገም ተደምሮ ፀገም ከይን ለማለትዩ ምክንያቱ መርዓ ወላ ነትጽቡቕ ሓዳርውን ማለት መርዓ ብድሆ ይፈጥረሉ እዩ ላይ ናይ ሎሚ መርዓታት ካብትሪ ይኸለኻ ኣብ ባጀት ናይ ሰባትሲ ነቲ ዘለካ ቆፎ ዝሕግሕግ ስለዝኾነ ወላ ነቶም ፍቕሪ ዝነበሮም እዩ ብድሆ ክፈጥረሎም ዝጅምር ፀገም ተነሩካ then you have a very big problem ማለትዩ ስለዚ ቡክ ፍትሓልካ ምሕሳብ ፀገም እዩ remember a wedding is one day marriage is your whole life if there are issues spending your saving on a wedding won't fix them ስለዚህ መርዓ ናይ ሓደ መዓልቲ እዩ ሓዳር ግን ናይ ሙሉእ ህይወት እዩ ፀገም ተለካ ኣብቲ ሙሉእ ህይወትካ ክቕፅል እዩ ስለዚ ብኣጉ ናብ ሓዳር ምታውካ ወይ ከዓ ኣልኪዳን ቅድሚ ምሳርካ ፀገማትካ ክትፈትሕ ክትረዳዳእ መዕለቢ ክትገብረሎም ኣለካ ኢና ንብል ዘለና ክትምርዖ ይብልካን ኣይኮናን ንብል ዘለና ኩሉ ግዜ ነታ ጌጋ ዝሕዙ ሰባት ስለ ዘለዉ እዮም ሕጂ ካብዚ መፅኦም ኣብ ታሕቲ እሆ ንመርዓ ተጠበሉ ሓጢኣት ይሉ ደገለዶ you can say whatever you want ድሌትኩም ክትብሉ ትኽእሉ ኢኹም ቶም ብኔጌቲቭ ጥራይ ዝረኣየኩም ዓይንኹም ኔጌቲቭ ጥራይ ዝፅምስ ሰባት I don't have a word for you
أبزن الزاربة زلنا جن كاب أبي ودكتن كاب أبي عماغن نمدحان رأيت علامانا مالتي. Number 3, afraid of being alone. كلها تاني لكم كلن أقدس بتاعتين. قطر ثلاثة بينخا خي تخون بينخا خي تخوني بينخا خي تأرجي بينخا خي تأرج جزي خي كذكا تبتبيلكا زركبكا زرخبكا رخيبكا نمر عمتاو إزياخا الله يا كيكادما. ስለዚህ ታዲያ ብላለና so many people enter into mediocre or even toxic relationship out of fear of being alone. እሱ ተገዲፍኒ ካብዝን ተተሪፋ እዚያን ተገዲፋትኒ በይነይ ከውን የጓል ከይረከብ ኸለ ወድ ከይረከብ ኸለ ካብ ዝብል ጻቅቲ ኣብ ዘይት ደልዮ ኣብ ዘይት ተዳለኻሉ ዘይፈተኻዮ መርዓታች ማለት እዩ. And this is not a good thing. ስለዚህ ንዓኻ ዝበለካ ኣምላኽ ኣሎ ኣምላኽ ሒዘልካ ኣሎ እኳ ዝበሃል ስለዚህ ካብ ከምዚ ከይኮነኒ ኢልካ ከም ዝበሃል የለን. ስለዚህ እዚያውን ጌጋያ ጽቡቕ ክትኮን ኣይትኽእልኛ. No matter what age you are, there is expectation that if you are alone, you'll be alone forever. ኣብ ገለ ዕድመ በይንኻ እንድሕር ኮይንካ ድሕሪ ሕጂ ሰብ ኣይቀርበንን እዩ በይነይ ኮይነ ክዓርግ ዝብል ኣተሓሳስባን ካብ ካልኦት ሰባት እውን ከምኡ ዓይነት ፕሮጀክት ዝገብሩ ዘረባታት ወስ ክብሉልካ ክእሉ እዮም. ስለዚ እዚ ክፀልወካ የብሉን. መብዛሕትኡ ሰብ ናብታ ሓዳር ተመሪኻ ዶ ሓዳር ጌርክ ዶ ከምዚ ዶ ይዝብል እምበር ከመይ ኣሎ እቲ ዓይነት ሓዳር ዋላ እቲ ዝበዝሐ ግዜ ብዛዕባ ሓዳር ተመሪኻ ዶ ሓዳር ግበር ዝብል ንሓዳሩ ክሪኦ ከሎ ክሕጉስ ኣይኮነን ብሓዳሩ ዝበዝሐ ግዜ. And this is true. ዝበዝሐ ሰብ ወሊዱ ኣሎ በቲ ውላዱ ግን ሕጉስ ኣይኮነን ንኻልኦት ግን ውለዳ ይብል ተማሓራክ እንድዝብል ውላድ ሕማቕ ማለት ኣይኮነን. ሰብ ተማሂሩ ዓብዩ ክገብሮ ከሎ ግን ሓላፍነቱ ፈሊጡ እቲ ክበድ ናቱ ተረዲኡ ክገብሮ ከሎ ይፅቡቕ. መርዓ ንበዓልካ ሓዳርካ ፅቡቕ ዘየለኻ ንኻልኦት ተመርዖ ምባል I don't understand that. እንታይ እቲ ምኽንያት ብፍላይ ድማ እዚኣ ንደቂ ኣንስትዮ ፀቕጢ ምፍጣር እንታይ ማለት እዩ ክምርዓወ የብለና ኣይኮና ንብል ዘለና ሓዳር ገብራ ቃል ኪዳን ገብራ የብለና ኣይኮና ንብል ዘለና ገይን እንታይ ዳይና ንብል ዘለና ከይተቐረብካ ብፀቕጢ ናይ ሰባት ወይ ድማ ፈሪካ ወይ ድማ ዘለካ ፀገማት ንኽትፈትሕ ከም መፍትሒ ጌርካ መርዓ ምእሳር ቃል ኪዳን ምግባር is not going to solve ሓጋዚ ይኮነን ምውዳቑ ድማ ኣይተርፎን እዩ ኢና ንብል ዘለና. It might be scared to be alone, but what's much worse በይንኻ ምዃን ፅቡቕ ኣይኮነን ጥዑሙን ኣይኮነን. yes ኣገሊ ጥዑም ይሓክሓይሽ ግን በይንኻ ኩሉ ግዜ ምዃን ፅቡቕ ኣይኮነን. ግን ካብኡ ዝገድድካ ኣሎ በይንኻ ከይትኸውን ኢልካ ምስ ገበል ምዃን ከንታይ ዝበሃል ስለዚህ ሶርካ ጆክ ከብሪለ ዘይትግባእ ቃል ክትክእል እያ ካብ በይንኻ ከይትኸውን ኢልካ ነብሪ ሓቂፍካ ምዳር ነብሪ ኣብ ገዛኻ መታው ከንታይ ፅቡቕ ከምፃልኩም ዝኽእል. ስለዚ ከማ ጌርኩም ረእይዋ ኣብ ዘይትደልዮ ትኸይድ ተለኻ በይንኻ ምዃን ዝሓይሽ ኣብ ገዛኻ ነብሪ ምእታው. ስለዚ በዚያን ተሪኹማ ፅቡቕ ካልኩሌሽን ንምግባር ክትጠቕመኩም እያ. Marrying someone or anyone just to avoid being alone. ብፍላይ ድማ በይንኻ ከይትኸውን ከይትፅሙ ኢልካ ዘየድልየካ ወይ ምስ ዘይትሰማማ ወይ ፍቕሪ ዘይብልካ ሰብ እንተይቲኻ ንዘለዓለም እታ ንበይንኻ ትኾና ዝነበርካ ክትናፍቕ ኢኻ. ምክንያቱ ኣብ በይንኻ እኮ ሰላም ኣለካ. ምሱ ዘይሰማማዕ ሰብ ምሳኺ ዘይሰማማዕ ሰብ ዘየኽብረክ ሰብ ፅቡቕ ነገር ዘይሂበክ ከምኡ ነትወድኩም ድሕሪት ኢኻ ኣብ ሂወትካ መዓስ በይነ ይኸውን እቲ ሰብ ገዲፍካ በይንኻ ትኾነሉ ግዜ ክትናፍቆ ኢኻ. ስለዚ be careful. Tip ምኽርብዚ marriage won't complete you. ከምኡ ድማ ሃጓፍ ዘለካ ወይ ካብ ፅሟቕ ገለ ስምዓካ ተኮይኑ ሓዳር መፍትሒ ክኸውን ኣይክእልኒ ፅሟቕኻ ክፈትሖ ኣይክእልኒ. ምክንያቱ ንስኻ ምሉእ ዝገብረካ ነገር ባዕልኻ ክትፈጥር ክትክእል ኣለካ. ሂወትካ ምሉእነትን ሓጎስን ዝፈጥረላ ኣባኻ እዩ ዘሎ ባዕልኻ ካብ ውሽጢኻ ክመፅእ ዘሎ ሰብ መፅኡ ከምፃልካ ይትፀበ እታ ጓል መፅያ ሂወትካ ሓጎስ ክትመልኦ ይትፀበ ወይ ትወዲ መፅኡ ሂወትካ ሓጎስ ክመልኦ ይትፀበ. እዚ ጌጋ እዩ ነቲ ሰብ ከማ ነቲ ተምፅኦ ዘለኻ ሓላፍነት ኢኻ ተኽብደሎም ዘለኻ ክልዕሊ ዓቕሞ. ምክንያቱ ዘይሕጉስ ሰብ ከተሕጉሶ እንታይ ኻ ክትገብር ዘለካ ምናልባት እንዳ ኮሜዲ ኻ ክትሰዶ ዘለካ ወይ ከዓ ናይ ስዝኒኖ ፊልም ርአኻ ክትብሎ ዘለካ ቀደም ማለት እዩ. ጅኳ ስዝኒኖ በብዚ ፊልም ዝገብር ኣይመስለንን ይርየውን የለኹን ሰውራነ. anyway እንታይ ማለት እዩ ኮሜድያን ኣይኮናን ወይ ከዓ ንሕና ንሰብ ከንሕጉስ ተፈጠርና ሰባት ኣይኮናን. ስለዚ ሰብ ናይ ነፍሱ ሓላፍነት ክወስድ ክኽእል ኣለዎ. ንዑ ክሳብ ዘይገበርካ ነቲ ሰብ ኣምፂኻ ሓጎስ ፍጠረለይ ትብሎ እንተለኻ ጌጋ እዩ. ሕጉስ ሓዳር ጥዑይ ሓዳር ክልተ ሕጉሳት ሰባት ነፍሶም ክሕጉሱን ነፍሶም ጥዕንኦም ክሕልው ዝኽእሉን ሰባት እዮም ክፈጥሮ ዝኽእል እምበር ሓደ ሰብ መፅኡ ነቲ ካልኣይ ክቦ ዝኽእል ህያብ ኣይኮነን. Number 4, you're trying to fill a hole. Yes, and this is very very powerful. ንብዙሓት ድማ
ኢለኩም የ ነፍሲ ወከፍ ነጥቢ ኣገዳሲ ነጥቢ ኣብዚ እንታይ ንብል ኣለና መብዛሕትኡ ሰብ ኣብ ሂወቱ በሰል ኣለዎ ብዘይ ኣቦ ዓብይኻ ክትከውን ትኽእል ብዘይ ጥዒት ኣዳይ ነበረትካ ክትከውን ትኽእል ድኻ ነርካ ክትከውን ትኽእል ዝተፈላለየ ቁጠባዊ ዝኾነ ዓይነት ፀገማት በሰላ ክህልወካ ክእል እዩ ካብቲ በሰላ ንክትሃድም ግን ሓዳር ጌርካ እቲ መፃምድትኻ ነዚ ሃጓፍ ናትካ ነዚ ናትካ ትራውማ ዝነበረ ክዕርየልካ ክትፅበዮ ከለኻ ሮንግ በሰላታትካ ቁስልታትካ ፀገማትካ ባዓልኻ ኢኻ ክትፈትሖ ዘለካ እምበር ሓዳር ጌርካ ሰብ ክገብረልካ ምፅባይ ጌጋ እዩ so that's a very important one as well so there are some that will enter into marriage because they believe that it will improve their life circumstances such as financial ስለዚ ቁጠባኻ ከምኡውን ክብሪ ዘይነበረካ ትሑት ኮይኑ ክስማዓካ ዝነበረ ብኣ ጌርካ ክብሪ ክትረክብ ወይ ቡኡ ጌርካ ክብሪ ክትረክብ ምሕሳብ ሴኪሪቲ ውሕስነት ክበካ ምሕሳብ ከምኡውን of course ወረቐት ክትወስድ ኢልካ ክትገብሮ ትኽእል ናብ ካልእ ሃገር ክትከይድ ኢልካ ክትገብሮ ትኽእል እዚ so many reasons ንከምዚ ከገብሩ ዝኽእሉ እዚኣቶም ግን ሕጉስ ሓዳር ንምፍጣር ዓብ ነገር ከምዚ ለውጢ ክገብሩልካ ኣይትፀበ ፀገማትካ ሕክምና ከይድካ ዲኻ ቴራፒ ጌርካ ዲኻ ሰሪሕካ ዲኻ ፅዒርካ ዲኻ ተማሂርካ በዓልኻ ወይ በዓልክ ዳ እምበር ብሰብ ክፍታሕ ዘይምፅባይ we all have traumas from the past and they manage to make their way into our life decisions ኩሉ ግዜ ድማ ዞም ኣብ ሂወትና ዘጋጠሙና ፀገማት ሓደ ዓብ ውሳነ ክንገብር ከለና ብኦም ክንፅሎ እንድሕር ንግደት ኮይና ንጋገለና ይመፁ እዮም ግን ዓበይቲ ውሳነታት ትገብሮም ቶም ናይ ቀደም ዘዕበዩኻ ነገራት ከይተረዳእካ መፅኦም ኣብቲ ውሳኔኻ ፀቕጢ ክገብሩ ፍትን እዮም ክትንከኸሎም ክክል ኣለካ ንዖም ከተሕዊልካ ክትውስን የብልካ no one is going to fix your life for you ሂወትካ ፀገማትካ ሽግራትካ ንስኻ በዓልኻ ወይ ንስኻ በዓልካ እምበር ዝኾነ ሰብ ክፈትሓልና ክንፅበ የብልናን ጌጋ እዩ you must take time before you commit to looking to inside ቅድሚ ናብ ሓዳር ናብ ቃል ኪዳን ናብ ገለ ምኻድካ ፀገማትካ ንኽትፈትሕ ግዜ ወሲድካ ናትካ ስራሕን ናትካ ጥበብን ተበግሶን ዳ እምበር ካልእ ሰብ ክፈትሓልካ ዘይ ምፅባይ ከማውን ቅፅል ኣቢልና ሓንታ ገዳሲ point you want help or protection زي ሓደ ሰብ ንሂወትካ ክከላኸለልካ ተኣልየካ ክሕግዘካ ክፈትሓልካ ፀገማትካ ኢልካ ሓዳር ምግባር ማለት እዩ so you want someone to take care of you and vice versa of course መርዓ ክንብል ከለና ኩሉ ግዜ ንሓትሕትካ ምድግጋፍ ንሓትሕትካ ምፅዋር ምሕጋዝ ምድግጋፍ ኩሉ ክፋል ናይ መርዓን ናይ ፍቕርን እዩ እዚ ድማ ፅቡቕ ክፋልናት እዩ but if you use it as an excuse to depend on someone for everything ምኽንያት ጌርካ ሂወትካ ኣብኡ ድርቢ ኣቢልካ በቃ ጠቕላላ ፀገማትካ ኩሉ ኣደራዕካ ኣብቲ ካልኣይ ኣሸኪምካ ክትከይድ ኢልካ ሓዳር ትገብር ተለኻ another big mistake ንግዚኡ ክትረኽቦ ትኽእል ኢኻ እቲ ሰብ ምስ ገደፈካ ወይ ምስ ተፈላለኻ ግን ሂወትካ ደልሃመት ክኸውን እዩ be careful ኩሉ ግዜ and that's why ትሪኦም ናብ ሰብ ተፀጊዖም ዝነበሩ ገለ ፍልይ ምስ ኣጋጠመ ክፅለሉ ዝጅምሩ these people didn't have their own life under control ሰባት ሂወቶም ባዕሎም መሊኾም ዘይከዱ ዝነበሩ ሰባት ዝኾነ ፀገም ከጋጥም ከሎ ሂወቶም ከጥፍኡ ዝፍትኑ ሳቶም እዮም because ሂወቶም ብምሉ ኣብ ካልእ ፅዒኖም መስሎ ዝነበሩ ክንጥንቀቕ ኣለና ሓዳር ዝገብር ዘሎ ናትና ደራዕ ክሽከም ኢሉ ይኮነን ሕጉስ ሂወት ምሳና ተኻፊሉ ንክኸይድ እዩ ስለዚ ክንጥንቀቕ ክንክእል ኣለና ብዘይገድስ ኣብ ሓዳር ምፅዋርን ምትሕግጋዝን እኳ እንተሃለወ ፆርናትካ ኩሉ ኣብ ልዕሊያ ሸኪምካ ንበዓልኻ ንሽተይ ፆር ወይ ሓንቲ ከይተሸከምካ ክትከይድ ምፍታን እዚኣ ጉሕልነት እያ ክትጎድኣና ድማ እያ ኣብ መወዳእታ ፅግዕተኛ ኮይንካ ክትከይድ ትመርፅ ተለኻ ወይ ትመርፅ እንተለኺ ዋጋ ክትከፍለሉ ትኽእል ኢኺ ካብ ብሕጂ ነፍስና ክንክእል ኣለና ሓዳር ፅቡቕ ፍቕሪ ኣብ ምዕቡል ዓለም ብፍላይ ብክልተ ነፍሶም ዝኽእሉ ናፅነቶም ዝፈልጡ ሓላፍነት ናይ ሂወቶም ክወስዱ ዝኽእሉ ዳ እምበር ሓደ ናይ ኩሉ ሓላፍነት ተሰኪሙ ዝኸይድ ወሪፍ እንተመይትኸ ወላ ዘፍቅረካ ከሎ ክሞቱ ንኽእሉ እዮም ሓላፍነት ከቢድዎም ስለዚ ኩሉ ግዜ ንነፍስኻ ክትሓታ ክትክል ኣለካ ኣነ ፆር ኮይነ ኣለኹ ደን ሰብኣየ ኣነ ፆር ኮይነ ኣለኹ ደን ሰበይተይ ክንብል ክንክል ኣለና ፆር ኮይና እንተለና ናብቶም ፆር ያኽሎም ተወሳኺ ፆር ከይንኾኖም ንነፍስና ክንተሓሳስብን ከነውፅን ክንክል ኣለና so እዛ ቪድዮ ንኩልና ኣብ ጉዕዞ ሂወትና ክትሕግዘና ትኽእል እያ ብፍላይ ነቶም ናብ ሓዳር ገፅኩም ትኸዱ ዘለኹም ስለምንታይ ሓዳርን መርዓን ተሓስቡ ኣለኹም ንኽትሓስቡን ንኽተስተውዕሉን ትሕግዘኩም እያ ናብ ካልኦት ኣሕዋትኩም ሓትኩም ሼር ግበርዋ it can help እዚ ቪድዮ እዚ ሼር ክትገብሩ ከለኹም ሂወት ናይ ሰባት ኢኹም ክትልውጡ ትብገሱ ዘለዎም ስለ ሰናይ ነገር እዩ ከም ወትሩ ድማ ላይክ ኣብዋ ናትኩም ትሕዝቶ ናትኩም ሓሳባት ናትኩም ሪቶ ብኽብረት ማለት እዩ
تحت غصبيكم متبابع قالاتكم وناي تبقوا قلنا بالكو نايلوم فيديو ابزخنو دينا ابكال فيديو بحث الجزء حساب نراقب سسناي من يلكم